أنا مع البروغرامر HTML ليست مبرمج HTML ليست مشرحي كمان كنشرح ماشي ليست انتر ديسكتوب HTML ليست دوت HTML shift plus 1 ماشي list of HTML ماشي بودي كنت ننصحف header 1 an ordered list ብዙዓይነት ሊስታት ኣለዉ an ordered list ኣሎ ordered list ኣሎ needed list ከዓ ዝበሃል ኣሎ ናይ ሎምዓንቲ ፕሮግራመርና ንሪኦ ግን an ordered list ይብል ማለት እዩ ስለዚ an ordered ወይ ከዓ UL ንጥቀም እንተለና ኣብ an ordered list ማለት እዩ UL ብሾርት ፎርም ማለት እዩ UL ክንጥቀም ማለት እዩ UL ኣብ ውሽጡ ንጥቀም subtag ማለት እዩ ሊስት subtag ንጥቀም ማለት እዩ ሊስት እቶም ሊስት ዝበሉ ማለት ሰለስተ ተልዮም ሊስት ዝበሉ ማለት እዩ ሰለስተ ማትራት ኣለዉ ሰለስተ ኣይተም ኢንተር እዚ ለምሳሌ C++ ትልዩ እዚ ከዓ ጃቫ እዚ ፓይተን ለምሳሌ ፕሮግራም ነው ደግሞ ጃቫ ፕሮግራም ኢንጂነር ሁሉ ፕሮግራሚንግ ጃቫ ፕሮግራሚንግ ፓይተን ፕሮግራሚንግ እሺ ነው ባይ ዲፎልት ናራን ጎረሙ open as a browser Google Chrome window by default C++ programming Java programming Python programming ይችላል ደግሞ ከዛ ስታይል ሙጋር ማለት ስታይል ሙጋር እሺ على ኮፒ ወራሙ እሺ እዚ ስታይል ተቀማጥ ከዚህ ስታይል አውዚ ካብ ንጥቀመሉ ዓይነት ስታይል ኢንላይን ስታይል ንጥቀም ማለት እዩ ብቀሊሉ ማለት እዩ ኢንላይን CSS ከዓ ንጥቀም ኣብ ውሽጢ ሰልኣተው ተጠቂምና
ኮንተንትና መመላኽዒ ማለት እዩ። እዚኣ ስታይል መጀመርያ ናብ ቡሌትና ብምንታይ መልክዑ ክቅመጥ እኒሀዎ ይብል ስታይል ብምንታይ ክኮን እኒሀዎ ማለት እዩ። ስታይል ሊስት ስታይል ታይፕ ማለት እዩ። ንኣብነት ሰርክል እንድሕር ኢልና ሰርክል እሺ ሪፍሬሽ ንገብራ እሞ ይኸው ሰርክል ዝመፀና ማለት እዩ። ወይ ከዓ ንኣካል ከዓ ክንቅይሮ እንድሕር ኢልና ካሊእ ፎርም ክንገብሮ እንድሕር ኢልና ሊስት ታይፕ እሞ ዝውነ ኦፕቲሜሽን ማለት እዩ። እዚ ኩሉ ግዜ ሞክርዎ ክትሰርሑ ከለኩም ጥራሕ ኣነ ዝስራሕዎ ፕሮግራም ዘይኮነስ ኣብ ዝውነናከለኩም ቼክ ምግባር ትሪኢኩም ማለት እዩ። ለምሳሌ ደሲማል እንተይለየ ደሲማል ቁፅሪ ክመፅእ ማለት እዩ። ቡሌትና ብደሲማል መልክዕ እዩ ዝቅመጥ ማለት እዩ። እዚ ብደሲማል ክቅመጥ ኣውትፑት ብደሲማል ክመፅእ ማለት እዩ። ብደሲማል 1 2 3 ማለት እዩ። እዚ ከዓ ሊስት ስታይል ታይፕ ደሲማል ሊዲንግ 0 0 1 0 2 0 3 ማለት እዩ። መልክዓ ንቅይሮ እንድሕር ኢልና ካሊእ ከዓ ሊስት ታይፕ ግሪጎሪያን ለምሳሌ ግሪጎሪያን ንገብራ እሞ ግሪጎሪያን ከምዚ ሲግማ ማለት እዩ። ሲግማ ብሲግማ ኣቅሚጥናዮ ማለት እዩ። እሺ ዲስክ ክመፅና ዲስክ ንብሎ ዲስክ ከዓ ብዶት ማለት እዩ። ሊስት እሺ ግሪጎሪያን ላቲን አልፋ ሎወር ግሪክ ነበር ሎወር ግሪክ አሁን እዚህ አልፋ ቤታ ጋማ መፅንዒ ሎወር ግሪክ ማለት እዩ። እሺ እስከ ኣፐር ግሪክ ሶሪ ኣፐር ግሪክ ኣፐር ላቲን እስኪ ላቲን ካፒታል ኤቢሲ ማለት እዩ። ሎወር ላቲን ከልና ደሲማል ከምፅና ማለት እዩ። ለምሳሌ እዚ ሎወር ላቲን እንተይለየ ኤቢሲ ስሞል ኤቢሲ ማለት እዩ። ስሞል ኤቢሲ ማለት እዩ። ኣነ ግን መማዓዲ ዘየእኩ ዘሳኢ ስኩዌር ኣይደልየ ስኩዌር ማለት እዩ። ስኩዌር ከምዚ ገይርና ነውፅኦ ንክእልና ወይ ከዓ ከምዚ ትገብሩ እሞ ንመጀመርያ በዓል ሊስት ከምፅኦም እንተኮይኑ ከዛ ትገብሩ እሞ ሊስት ኢልኩሞ ስታይል ታይፕ ኢልኩሞ ኣብዚአኩም ምምራፅ ማለት እዩ። ከዛ ነን እንተኢልኩሞ ቡሌት ዘይምጥቃም ማለት እዩ። ለምሳሌ እዚኣ ነን እንተይለያ ሴቭ ገብር እሞ እዚአን ይጠፍኣ ማለት እተን ኤቢሲ ይጠፍኣ ማለት እዩ። ሪኢኩም ነን ዊዝኣውት ቡሌት ማለት እዩ ነን ማለት እሺ ሕዚ ግን ኣነ እዚ ስኩዌር ኣይደልየ ማለት እዩ።
ماشي ليست أنا سكوير بالهاي سكوير كلامه سكوير ماري ماشي وزي زي كوبي بيست كده عندنا كوبي بيست عنده كوبي بيست كده كوبي صورة واحد كده بيست كلامه هذه ستابين فتح أو زي inline CSS ستابين ماري inline cascading style sheet ماري ستايل ماشي ستابين صراحة وستابين هم اسمه display height margin padding width border كل صراحة كلمات زي صراحة غير هذا background مثال background tomato مثال background ماري نيتو كنيتو text كلر كلر text مش white كرمو white ماشي save كرمو refresh هم بالسلسلة ماري بالسلسلة وزي هذه زي by default output زي لكم زي كعا ستايل ليست ستايل تايب تطعيمه بليتوث كنخول لي output زي مثلا هذا sorry بسلسلة كعا يقلنا ستايل inline CSS تطعيمنا outputنا كان زي مثلا هذا ماري background tomato نايتي كسنا كلر كعا white ماري صعدة ماري ስለዚህ ፎንት ሳይዝ ከዓ እንትኾነ ፎንት ሳይዝ ቴክስትና ሳይዙ ንዋይ ምናስ ንኾይና ማለት እዩ ፎንት ሳይዝ ተጻዕና ማለት ፎንት ሳይዝ ለምሳሌ 30 ፒኤክስ ተለየ 30 ፒኤክስ እሺ ሴቭ ሪፍሬሽ ከራን 30 ፒክሳው ዓዊ ማለት እዩ እንትና አያርሁ ማቶሊሁም ማለት እዩ እሺ ዲፎልት ባይ ዲፎልት ስታይል ምስገርና ከምዚ ይመጽና ማለት እዩ ለምሳሌ 40 ፒወዩ ይበዝሕ ማለት እዩ هذا عم سوون كم ينزل مثالي كيف مطلع 15 سكون 15 ماشي نسكن نقول هم 15 نورمال ماشي ስለዚህ ማለት ነው እዚህ ወደ ማለት ስለዚህ ላይክ እና ሰብስክራይብ አይተወስዱ አጻል ከዓ ኦርደር ሊስት እና ኔስትድ ሊስት ልክ ንሪና ኣነ ማለት ፕሮግራሙን ኣብዚ ኣኸና ኣጻስ ከመርኽ ድሓንጽልሑም ላይክ እና ሰብስክራይብ ኣይተወስዑ ሰብስክራይብ ዝገርኩም ላይክ ጎሩ ሓድሽቲ ዝኾንኩም ከዓ ሰብስክራይብ እና ላይክ ኣይተወስዑ ከምዚ ዓይነት ሓድሽ ጽቡቕ ዝኾነ ፕሮግራም ንኽመጽለኹም ኖቲፊኬሽን ክመጽለኹም ሰብስክራይብ ተገይርኩም ስለዚህ ስለሰማዕኹምኒ يقنلي thanks for watching my video